ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ በዓል መን እዮም ዝጠለሙ፣ በዓል መን እዮም ዝሃደሙ? ونستعينه ونستغفره ونستهديه ونتوب إليه. ونتوب إليه ونعوذ بالله من شرور أنفسنا ومن سيئات أعمالنا. إنه من يهده الله فلا مضل له ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، أما بعد. أيها الإخوة الأفاضل، ها أنا كما وعدتكم في الحلقة الماضية عدت لكي أتحدث في لماذا اللغة العربية باللغة التجرينية إن شاء الله. وسنبدأ لكي لا نطيل بإذن الله. سنرى ما هي العلاقة ما بين الشعب الإريتري أو معظم الشعب الإريتري باللغة العربية. ዝኸበርኩምን ዝኸበርክንን ኩላትኩም ኤርትራውያን፣ ነዛ ሒዝናያ መጺና ዘለና ኣርእስቲ ሎሚ ብግቡእ ክትከታተልዋን ክትሰምዕዋን ተስፋ እገብር። እንሻኣላህ፣ ባዕድ ኣዑዙ ቢላሂ ሚነ ሸይጣን ረጂም። እንታይ እየ ክብል ደልየ ዘለኹ? እቲ ኣርእስትና እንታይ እዩ? ህዝቢ ኤርትራን ዓረባውነትን ዝብል ማለት እዩ። ህዝቢ ኤርትራን ዓረባውነትን ክንብል ከለና ሕጂ ንኣብነት እንታይ ማለት እዩ? ህዝቢ ኤርትራ ምስ ዓረብ ዘለዎ ርክብ፣ ተለቂሕኻ ዘይናትካ ዘይነበረካ ድዩ ወላስ ናይ ብሓቂ መሰረት ኣለዎ፣ ሓቅነት ኣለዎ? እዚ ኢና ክንርኢ ማለት እዩ። ቀዳማይ ነገር ህዝቢ ኤርትራ ዓረባውነትን ክርኢ ከለና ንእሽተይ ድሕሪት ክንምለስ ኢና ማለት እዩ። ንእሽተይ ድሕሪት ዝመልሰና ከዓ እንታይ እዩ? ሓደ ወዲ ሰብ ታሪኽ ዘይብሉ ህሉው መንነት ክህልዎ ኣይከኣል እዩ ማለት እዩ። ታሪኽ ዘይብሉ እንድሕር ኮይኑ ናይ ሕጂ መንነት ክፈጥር ኣይክእልን እዩ። ስለዚ እቲ መጀመርያ ታሪኹ የምጽእ፣ ካብቲ ታሪኹ ተበጊሱ ድማ ብሰንሰለት መገዲ ከዓኒ እንዳተለሓሓመ፣ እንዳተለጋገበ፣ እንዳተቐጻጸለ ከዓ ይኸይድ ማለት እዩ። ስለዚ ህዝቢ ኤርትራ ክንብል ከለና ኣብ ኤርትራ ዝነብር ህዝቢ ማለት እዩ። ኣብቲ ታሪኽ ከዓ ክንጎስዮ ዘይንኽእል፣ ካብ ሓቂ ክንርሕቀሉ ዘይንኽእል ከዓ ካልእ ህዝቢ ኣሎ። ብታሪኻዊ መገዲ ምስዚ ህዝቢ እዚ ከዓ ዝራኸብ ማለት እዩ። ሕጂ ንኣብነት እንታይ ኢና ክንመጽእ ማለት እዩ? ኣብቲ ኣመጻጽኣ ናይ ዓረብ ወይ ድማ ኣመጻጽኣ ህዝቢ ኤርትራ ኢና ክንኣቱ ማለት እዩ። እታ ቪድዮ ከይትነውሕ መታን ብሕጽር ዝበለ ኣገባብ ክንገልጻ ክንፍትን ኢና ኢንሻኣላህ። እዚ ዝደረኸኒ ምኽንያት ነዚ ነገር እዚ ክዛረብ ማለት እዩ፣ ገለ ኣሕዋት ንምንታይ ቋንቋ ዓረብ? ንምንታይ ቋንቋ ዓረብ? ቋንቋ ዓረብ ሲ ኣይ ቋንቋናን እዩ። ቋንቋ ዓረብ ናይ ዓረብ እዩ። ንሕና ከዓ ዓረብ ኣይኮናን ዝብል ዘረባታት ስለ ዘሎ ማለት እዩ። እዚ ነገር እዚ እንታይ ክኸውን ይኽእል? ገለ ሰኣን ምፍላጥ ክኸውን ይኽእል። ገሊኡ ድማ ኮነ ኢልካ ዝግበር ነገር እዩ ማለት እዩ። ኮነ ኢልካ መንነትካ ክትሓክኽ እንድሕር ደሊኻ ኣለኻ፣ እዚ ንዓኻ ዝምልከት ነገር እዩ። ግን ደይ ምፍላጥ እንተ ደኣ ኮይኑ፣ ንዘን ነገራት እዚኣተን እሞ ፍለጠን፣ ድሕሪኡ ናትካ ውሳነ ይኸውን። ኣብ ናትካ ውሳነ ዝኣቱ ሰብ የለን። ጽቡቕ። ኣብዚ መሬት እዚ ብሓፈሻ ዝነብር ህዝቢ መን እዩ ኢኻ ትፈልጥ መጀመርያ። ኣብዚ መሬት እዚ ዝነብር ኣብ ኤርትራን ከባቢኣን ዘሎ ማለት እዩ። ብሓፈሻ ብመሬት ሓበሻ ተባሂሉ ዝፍለጥ ኣብዚ ዝነብር ህዝቢ መን እዩ ኢኻ ትመጽእ። መን እዩ ንኽንፈልጥ ኣብ ክልተ ክንመቕሎ ኢና። ኣብ ክልተ ክንመቕሎ ኢና ማለት እዩ። እቲ ቀዳማይ እቲ ሓበሻ ክኸውን ከሎ፣ እቲ ካልኣይ ወገን ከዓ ኣግእዛዊ ማለት እዩ። ኣግእዛዊ ማለት እዩ። ጽቡቕ። መን እዮም እዞም ንጽውዖም ዘለና? ሓበሻን ኣግእዝን። ጽቡቕ። ሓበሻ እትበሃል ቃል ብቓላ ሓብሸት እትበሃል ካብ ደቡብ ወገን ናይ መሬት ዓረብ፣ እዚ ከባቢ የመን፣ ገለ ክፋላት ከዓኒ ካብ ደቡባዊ ወገን ናይ ስዑዲ ዓረብ ዝርከቦ፣ ኣብዚ ዝነብራ ዝነበራ ቀቢላታት፣ ካብአን ሓንቲ ሓብሸት እትበሃል ቀቢላ ናብዚ መሬት ሕጂ ሓበሻ ተባሂሉ ዝጽዋዕ ዘሎ ብሽም ናይዛ ቀቢላ እዚኣ ተሰይሙ ማለት እዩ። በርከ እዛ ቀቢላ እዚኣ ዓረብ እያ። ካብቲ ዝብለኩም ዘለኹ ደቡባዊ ወገን ተበጊሳ ናብዚ መሬት እዚ ከይዳ ባሕሪ ሰጊራ ማለት እዩ። ኣብዚ መሬት እዚ ድማ ናታ ናይ ገዛእ ርእሳ ህይወት፣ ናይ ገዛእ ርእሳ ውሳኔ፣ ናይ ገዛእ ርእሳ ካልቸር ፈጢራ ነቲ ህይወት ጀሚራቶ ማለት እዩ። እዚኣ መን እያ? ሓብሸት ትበሃል ማለት እዩ። ዳሕራይ እቲ መሬት ብሽማ ተሰይሙ ድማ ሓበሻ ከዓ ተባሂላ ማለት እዩ። ድሕሪ ግዜ እቲ ቃላት ከም ከምዚ ንፈልጦ ማለት እዩ። እንግሊሽ ከም ቀደም ኣይኮነን ዘሎ፣ ቅድሚ 500፣ 600 ዓመት ዝጥቀምሉ ዝነበሩ ይኹን ሎሚ ዘሎ ሓደ ኣይኮነን። ናይ ስካንዲኔቪያን ቋንቋታት እንተዳሪኻዮ ብሓፈሻ ድማ እቲ ቅድሚ 300፣ 400 እቶም ወለዶ እቲኦም ጥቀምሉ ዝነበሩ ቋንቋ ኣይኮነን ዘሎ። እንታይ ደኣ እሱ ከንሱ ግን ገለ ነገራት ጎዲልዎ ወይ ተወሲኽዎ። ስለዚ እታ ሓብሸት ዝነበረት ድሕሪ ምስ ግዜ ሓበሻ ኮይና ማለት እዩ። ብሓበሻ ንፈልጣ ኣለና ኣብዚ ሕጂ ዘለናዮ ግዜ። ግን ታሪኽ ድሕሪት ትምልስ ኢልካ ምርኣይ ከዓ ወሳኒ ይኸውን ማለት እዩ፣ ንክትፈልጥ እቲ ሓቂ። ኦኬ፣ እዛ ሓብሸት ትበሃል ቀቢላ ኣብዚ መሬት እዚ ናታ ናይ ገዛእ ርእሳ ኩሉ ነገራት፣ ውሳኔታታ ኹን፣ ህይወታ ኹን፣ ካልቸራ ኹን፣ ኩሉ ነገራት፣ ንግስነታ ኹን፣ ናይ ገዛእ ርእሳ ህይወት ምስ መርሐት፣ ስዒባ ድማ ሓንቲ ኣግዕዝ እትበሃል፣ ሕጂ ግእዝ ትበሃል ዘላ፣ ስዒባታ ማለት እዩ። እዛ ቀቢላ እዚኣ ድማ ካብዚ ዝብለኩም ዘለኹ ቦታ፣ ካብዚ ደቡባዊ ወገን ናይ ዓዲ ኣዕራብ፣ ሕጂ ብሚድል ኢስት ዝፍለጥ ዘሎ ወይ ድማ ማእኸላይ ምብራቕ፣ ካብኡ እያ ከዓኒ ኣርኪባታ ማለት እዩ። ሕጂ እንታይ ኮይነን? ሓብሸት በዚ ከዓኒ እንታይ? ኣግዕዝ ማለት እዩ። ወይ ድማ ግእዝ ሕጂ ትበሃል ዘላ። ኣግዕዝ ትበሃል ብዓረብ፣ ግእዝ ከዓ ኣላ ማለት እዩ። እቲኣ ከዓ ሓብሸት ነይራ፣ ሓበሻ ከዓ ኮይና ኣላ ማለት እዩ። እዘን ክልተ ቀቢላታት እዚኣተን ኣብዚ መሬት እዚ ክነብራ ጀሚረን ማለት እዩ። ማዕረ ማዕረ ነናተን ህይወት ኣለወን። ደራኽበን ምኽንያት ኣሎ። ናይቲ መበቆላዊ ዝኾነ ናይ ዓረብ ኣሎ። ምስኡ ከዓ ንደቂ ሓደ መሬት እዮም። ብዙሕ ነገራት ብሓንሳብ ነታ መሬት እቲኣ ክነብርዋን ከማዕብልዋን ከዓ ክኢሎም ማለት እዩ። ጽቡቕ። ሕጂ እታ ተገድሰና ነጥቢ ክንወስድ ኢና፣ መታን ከይንነውሕ። እታ ተገድሰና ነጥቢ ኣበይ ኣላ? እታ ኣግዕዝ ትብል እያ ማለት እዩ። ምኽንያቱ ኣብ ህዝቢ ኤርትራ ዓቢ ተራ ስለ ዘለዋ ማለት እዩ። እታ ኣግዕዝ ትብል። ኣግዕዝ ግእዝ እዩ። ግእዝ እዩ። ግእዝ ከዓ ሰለስተ ብሄራት ዝበሃል ዘሎ ሕጂ ወይ ድማ ቋንቋታት ካብ ግእዝ ወፂኡ። እታ ቀዳመይቲ ትግረ ክትከውን ከላ ቋንቋ ትግራይት፣ እታ ካልኣይቲ ድማ ትግርኛ ክትከውን ከላ፣ እታ ሳልሰይቲ ከዓኒ ዘይፈላለ ነገር ስለ ዝኾነ ዝበልኩኹም ዓንተ ወይ ናይ ግድን ክትጠቕሶ ኣለካ። ምኽንያቱ ካብዚ ግእዝ ስለ ዝወፀት ማለት እዩ። እሳ ከዓ ኣምሓርኛ እያ ማለት እዩ። ስለዚ ግእዝ ክንብል ከለና ሰለስተ ቋንቋታት ንጥርንፍ ኣለና ማለት እዩ። ሰለስተ ቋንቋታት ንጥርንፍ ኣለና ኣብዚ ሕጂ ዘሎ ዘመን ማለት እዩ። እንታይ? ትግረን ትግርኛን ኣምሓርኛን። ትግረን ትግርኛን ኣምሓርኛን ካብ ግእዝ እዩ። እንተ ደኣ ኣስተውዒልና ኮይና ኩሉ ነገራት ብሩህ እዩ። ስለዚ ንነብስኻ ትሕሹ እንድሕር ደሊኻ ንዓኻ ይምልከት ማለት እዩ። ግን እቲ ሓቂ እዚ እዩ ማለት እዩ። ሕጂ እንታይ ንብል ኣለና ማለት እዩ? ትግረን ትግርኛን ግእዝ ካብ ኮኑ፣ ግእዝ ከዓ ኣግዕዝ ካብ ኮነት፣ ኣግዕዝ ከዓ ዓረብ እያ ክንብል ከለና፣ ኣብዚ ድማ ሓብሸት እትበሃል ከዓኒ ካብ ዓዲ ዓረብ ዝመፀት ሓንቲ ዓረባዊት ቀቢላ እያ ክንብል ከለና፣ ክልቲኡ እዚ ሚዛን እዚ ዓረብ እዩ ዝኸውን ዘሎ መሰረቱ ማለት እዩ። ተወሳኺ ኣብ ህዝቢ ኤርትራ ምስ ዓረብ ዳይሬክትሊ ርክብ ዘለዎ ከዓኒ ካሊእ ህዝቢ ኣሎ። እሱ ከዓ ንኣብነት ሕጂ ከም በዓል ሳሆ ኣለውኻ። ንኣብነት ኣብ ሳሆ እንታይ ኣሎ መስለኩም? ከምኡ ከዓኒ ቅድሚ ኣብታ ናይ ሳሆ ምእታወይ ሳሆ ኣለዉ፣ ከምኡ ከዓኒ ማሪዮን ማንሾን ዝበሃሉ ከዓ ኣለዉ ማለት እዩ። እዚኦም ኣቦኦም ዳይሬክትሊ ዓረባዊ እዩ። ናይዚ ሕፅር ኣቢልና ክንገልፆ ክንፍትን ኢና ማለት እዩ። እሱ ከዓ እንታይ እዩ? ሓደ ሰልማን ብን የዚድ ብን ሙዓውያ ዝበሃል፣ ሰልማን ብን የዚድ ብን ሙዓውያ ዝበሃል ካብ ቁሬሽ ትበሃል ቀቢላ፣ ካብዚ ሕጂ ከባቢ መካ ዘሎ ኣብ ስዑድያ፣ ካብኡ ንየመን ከይዱ ማለት እዩ። ሰብዚ ንየመን ከይዱ ኣብ የመን ንሓንቲ የመናዊት ተመርዕዩ ክልተ ቆልዓ ወሊዱላ። ክልተ ቆልዓ ወሊዱ። እቲ ሓደ ናስር ይበሃል፣ እቲ ሓደ ከዓ መንሱር ማለት እዩ። ሕጂ ኣብታ ናይ ናስር ክንዛረብ ኢና፣ ምክንያቱ ዳይሬክትሊ ኣብ ኤርትራ ስለ ዘለዉ ናቱ ዘርኢ። ናስር ንክልተ ቆልዓ ወልድ። ናስር ጽቡቅ ጌርኩም ሓዝዎ። ናስር ክልተ ቆልዓ ወልድ። እቲ ሓደ ኣሕመድ ክኸውን ከሎ፣ እቲ ሓደ ከዓ ሙሓመድ እዩ ሽሙ። ኣሕመድን ሙሓመድን ይበሃሉ ማለት እዩ። ኣሕመድ ዝበሃል ዘሎ ሕጂ ብሳጓ ናይ ጦሮ ናይ ሓዞ። ኣሕመድ ንመን ይወልድ ኣሎ? እዞም ሓዞ ኮይኖም ዘለዉ ማለት እዩ። መሓመድ ድማ ንጦሮዓ ማለት እዩ። ሕጂ ሓዞን ጦሮዓን ደቂ ናስር እዮም። ቀንዲ ኣሽማቶም ከዓ ኣሕመድን መሓመድን እዮም። ተማም። ናስር ከዓ ወዲ መን ንብል ኣለና? ወዲ ሰልማን ብን የዚድ ብን ሙዓውያ ካብ ኣልቁረሽት እትበሃል ቀቢላ ወይ ድማ ህዝቢ ኣብ ከባቢ መካ ዝነብር ዝነበረ ህዝቢ ይመፅኡ ማለት እዩ። ደሴም እዚ ሰብኣይ እዚ፣ ባዕሉ እዚ ሰብኣይ እዚ ድሕሪ ንኣሕመድን መሓመድን ምውላዱ፣ እዚ ሓዞን ጦሮዓን ንብሎም ዘለና፣ እዚ ሰብ እዚ ድማ ኣበይ ይኸይድ? ናብዚ ከበሳ ገጹ ይኸይድ። ኣብ ከባቢ ደቂ ምሓረን ሓንቲ ሰበይቲ ይምርዖ፣ ካብኣ ድማ ክልተ ቆልዓ ይወልድ። ኤጌን ካልኣይ ግዜ ማለት እዩ። እዞም ክልተ ቆልዓ ከዓኒ ማሪን ማንሹን ዝብል ሽም ከዓ ኣሰይማቶም ከም ሳጓ ዓይነት እታ ሰበይቲ ማለት እዩ። ተማም። ማሪን ማንሹን ከዓ እንድሕር ሪኢኹሞም ኣበይ ኣለዉ? ማሪዩ ማለት ማርያ ማለት እዩ። ማርያ ማለት እዩ። ማርያ ክልተ ማርያ ኣለዋና። ማርያ ቀያሕን ማርያ ጸላምን ማለት እዩ። ኣብ ኤርትራ ክንምንታይ ብዙሖም ኣበየናይ መሬት ይርከቡ ኩላትኩም ትፈልጥዎ ነገር እዩ ማለት እዩ። ስለዚ ኣበየንቲ ነጥቢ ኢና ክንመጽእ ሎሚ ነዛ ሕጽር ዝበለት ቪድዮ ክንዛዝመላ እንኽእል እቲ ዝበዝሐ ክፋል ህዝቢ ኤርትራ ዋላ ኩሉ እኳ እንተዘይበልኩ፣ ምኽንያቱ ጌና ክረጋገጽ ዘለዎ ነገራት ስለ ዘሎ ማለት እዩ። ዝበዝሐ ክፋል ህዝቢ ኤርትራ እንታይ እዩ? ዳይሬክትሊ ዓረባዊ መበቆል ዘለዎ እዩ። መን ንመን ንብል ኣለና ሕጂ? ማርያ ንብል ኣለና፣ ክልተ ማርያ፣ ማንሹ ንብል ኣለና፣ ከምኡ እንደገና ከዓኒ ትግረ ንብል ኣለና፣ ትግርኛ ንብል ኣለና፣ ሳሆ ንብል ኣለና፣ በዓል ጠሮዓን ሓዞን። እዚኦም ህዝቢ እዚኦም ዓረባዊ መበቆል ዘለዎም እዮም። ስለዚ ዓረባዊ መንነት ወይ ድማ ዓረባዊ ቋንቋ ክመርፁ ከለዉ ወይ ቋንቋ ዓረብ ክመርፁ ከለዉ፣ እዚ ናቶም ምርጫ ጥራሕ ዘይኮነ መበቆሎም እዩ፣ በቲ ሓደ ወገን ማለት እዩ። ዓረባዊ መንነት ወይ ድማ ዓረባዊ ቋንቋ ክመርፁ ከለዉ ወይ ቋንቋ ዓረብ ክመርፁ ከለዉ፣ እዚ ናቶም ምርጫ ጥራሕ ዘይኮነ መበቆሎም እዩ፣ በቲ ሓደ ወገን ማለት እዩ። በዚ ሕጂ ዘሎ ኩነታት እውን እንተ ደኣ ርኢኻዮ፣ ሓደ ወዲ ሰብ መሰሉ እዩ። ድላይ ቋንቋ ክዛረብ፣ ድላይ ቋንቋ ክመርጽ ናቱ መሰል እዩ። እንተ ደኣ ብመሰል ትኣምን ኮይንካ፣ ንምንታይ ቋንቋ፣ ንምንታይ ስዋሂል ዘይከውን? ንምንታይ ኣምሓርኛ ዘይከውን? ንምንታይ ገለ ዓይነት ቋንቋ ዘይከውን? ናይ ቻይና ዘይከውን? ኣነ ከም ሓደ ሕብረተሰብ እንተ ደኣ መሪጸ፣ ናተይ መሰል ይኸውን ማለት እዩ። ናተይ መሰል እዩ። ናይ ግድን ኣብዚ ዓዲ እዚ ሕጂ ዝዝረብ ዘሎ ቋንቋ ክኸውን ኣለዎ ኢልካ ሕጊ ክተውፅእ መን ሓጋዚ ገይርካ? ናይ ግድን ኣብዚ ዓዲ እዚ ሕጂ ዝዝረብ ዘሎ ቋንቋ ክኸውን ኣለዎ ኢልካ ሕጊ ክተውፅእ መን ሓጋዚ ገይርካ? ንስኻሲ መን ሓጋዚ ገይርካ? ሰብ እንተ ደኣ ምርጭኡ ክወስድ እንድሕሪ ዘይተፍቅድ ኮይንካሲ፣ ንስኻ እውን ብተዘዋዋሪ መገዲ እንታይ ዓይነት ሰብ ትኸውን ከም ዘለኻ ጃስት ኢማጂን ግበሮ ማለት እዩ። ሓንቲ። እታ ሳልሰይቲ ነጥብን እታ ቀንዲ ዝኾናት ማለት እዩ። እንታይ እያ? ቋንቋ ዓረብ እቲ እንኮ ቋንቋ ስጋብ እዛ ሎሚ ቁርኣን ብቋንቋ ዓረብ ወሪዱ፣ ኦኬ፣ እንደገና ከዓኒ እቲ ቋንቋ እቲ ስጋብ ሎሚ ዝጸንሐ ቋንቋ እሱ ጥራሕ እዩ፣ ስጋብ ሕጂ ዘሎ ዘይተቐየረ። ምናልባት ናይ ላህጃ፣ ናይ ገለ ምፍልላይ ናይ ቃላት ንርኢ ኢና። ኣብዚ በዓል፣ ንኣብነት ኣብዚ ሰሜን ኣፍሪቃ እንተ ደኣ ርኢኻዮ፣ ኣብ በዓል ቱንስ፣ ኣብ በዓል ጀዛኢር፣ ከምኡ ድማ ከም በዓል ኣልመግሪብ፣ ሞሮኮ ማለት እዩ። ኣብዚ ላህጃታት ይፈላለዩ። ወላ ናይ በዓል ግብፂ ገለ ንእሽተይ ፍልይ ይብል እዩ። ግን እቲ ዓረብ ዓረብ እዩ። እቲ ዓረብ ዓረብ እዩ። ከም ዘለዎ እዩ ዘሎ። ቁርኣን ከዓ ብዓረብ ወሪዱ። ስለዚ እቲ ሙስሊም ሕብረተሰብ ናይ ኤርትራ ነታ ዲኑ ወይ ድማ ነታ ሃይማኖቱ ኣጸቢቑ ብደቂቕ መታን ንኽርድኣ እታ ቋንቋ እቲኣ እያ ተድልዮ። ዳይሬክትሊ ኣክሰስ ትህቦ እታ ቋንቋ እቲኣ እያ። ኣስተርጓሚ ኣይደልን እዩ፣ ዘረድኦ ሰብ ኣይደልን እዩ። እታ ቋንቋ እንተ ደኣ ፈሊጥዋ፣ ምናልባት ገለ ገለ ቃላት ክውሕዶን ክሓጽሮን ስለ ዝኽእል፣ ኣብቶም ምሁራት ኣብኦም ከኣ ክውከስ ይኽእል ማለት እዩ። ስለዚ ብዙሕ ምስ ቋንቋ ዓረብ ዘራኽቦ ህዝቢ ኤርትራ ምኽንያታት ኣለዎ። ከም ዝበልናዮ መበቆላዊ ኣለዎ፣ ከም ዝበልናዮ ዓሌታዊ ኣለዎ፣ ከም ዝበልናዮ ከኣ ናይ ናቱ ናይ ገዛእ ርእሱ ምርጫ እውን እዩ። እቲ ናይ መጨረሻ ከኣ፣ እቲ ዝዓበየ ምኽንያት ከኣ እንታይ እዩ? ናይ ሃይማኖቱ ክፈልጠሉ ዝኽእል ሓደ እንኮ ኣገባብን ጽሩይን ጽፉፍን ዝኾነ መንገዲ ስለ ዝኾነ ምርጭኡ ይኸውን ማለት እዩ። ስለዚ በጃኹም ኣሕዋት፣ ቅድሚ ሓደ ሰብ ምዝራቡ ንምንታይ ቋንቋ ዓረብ ቅድሚ ምባሉ፣ መጀመርያ ክፈልጥ ይሕተት። ካብ ተንኮል ዝተላዕለ ወይ ድማ ካብ ሓደ ናይ ውሽጥኻ ዘለካ ጽልኢ ምስቲ ቋንቋ ድዩ፣ ምስቲ ህዝቢ ቋንቋ እቲ ዝዛረብ ድዩ፣ እዚ ጽልእታት እዚ ክህሉ ይኽእል እዩ። ተማም? እዞም ቋንቋ እዚኦም ዝዛረቡ ሰባት ምስኦም ጽልኢ ክህልወካ ይኽእል እዩ። ግን እታ ቋንቋ እቲኣ ምሳኻ ዘለዋ ርክብ መጀመርያ ምፍላጥ ከድልየካ እዩ። ንዋናኣ እንተ ደኣ ጸሊእኻ ንዓኣ ክትጸልኣ ማለት ኣይኮነን። ስለዚ እቲ ሓቂ እዚ ይመስል። وجزاكم الله خير وإحسان. إن أخطأت فمني ومن الشيطان، وإن أصبت فمن الله وحده. والسلام عليكم ورحمة الله وبركاته. ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ በዓል መን እዮም ዝጠለሙ? በዓል መን እዮም ዝሃደሙ? الحمد لله نحمده ونستعينه ونستغفره ونستهديه ونتوب إليه. ونتوب إليه ونعوذ بالله من شرور أنفسنا ومن سيئات أعمالنا. إنه من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، أما بعد. أيها الإخوة الأفاضل، ها أنا كما وعدتكم في الحلقة الماضية عدت لكي أتحدث في لماذا اللغة العربية باللغة التجريبية إن شاء الله. وسنبدأ لكي لا نطيل بإذن الله. سنرى ما هي العلاقة ما بين الشعب الإريتري أو معظم الشعب الإريتري باللغة العربية. فዝኸበርኩምን ዝኸበርክንን ኩላትኩም ኤርትራውያን፣ ነዛ ሒዝናያ መጺና ዘለና ኣርእስቲ ሎሚ ብግቡእ ክትከታተልዋን ክትሰምዕዋን ተስፋ እገብር። ኢንሻኣላህ፣ ባዕድ ኣዑዙ ቢላሂ ሚነ ሸይጣን ረጂም። እንታይ እየ ክብል ደልየ ዘለኹ? እቲ ኣርእስትና እንታይ እዩ? ህዝቢ ኤርትራን ዓረባውነትን ዝብል ማለት እዩ። ህዝቢ ኤርትራን ዓረባውነትን ክንብል ከለና ሕጂ ንኣብነት እንታይ ማለት እዩ? ህዝቢ ኤርትራ ምስ ዓረብ ዘለዎ ርክብ ተለቂሕኻ ዘይናትካ ዘይነበረካ ድዩ ወላስ ናይ ብሓቂ መሰረት ኣለዎ፣ ሓቅነት ኣለዎ? እዚ ኢና ክንርኢ ማለት እዩ። ቀዳማይ ነገር ህዝቢ ኤርትራ ዓረባውነትን ክርኢ ከለና ንእሽተይ ድሕሪት ክንምለስ ኢና ማለት እዩ። ንእሽተይ ድሕሪት ዝመልሰና ከዓ እንታይ እዩ? ሓደ ወዲ ክልተ ክንመቕሎ ኢና ማለት እዩ። እቲ ቀዳማይ እቲ ሓበሻ ክኸውን ከሎ፣ እቲ ካልኣይ ወገን ከዓ ኣግእዛዊ ማለት እዩ። ኣግእዛዊ ማለት እዩ። ጽቡቕ። መን እዮም እዞም ንጽውዖም ዘለና? ሓበሻን ኣግእዝን። ጽቡቕ። ሓበሻ እትበሃል ቃል ብቓላ ሓብሸት እትበሃል ካብ ደቡብ ወገን ናይ መሬት ዓረብ፣ እዚ ከባቢ የመን፣ ገለ ክፋላት ከዓኒ ካብ ደቡባዊ ወገን ናይ ስዑዲ ዓረብ ዝርከቦ፣ ኣብዚ ዝነብራ ዝነበራ ቀቢላታት፣ ካብአን ሓንቲ ሓብሸት እትበሃል ቀቢላ ናብዚ መሬት ሕጂ ሓበሻ ተባሂሉ ዝጽዋዕ ዘሎ ብሽም ናይዛ ቀቢላ እዚኣ ተሰይሙ ማለት እዩ። በርከ እዛ ቀቢላ እዚኣ ዓረብ እያ፣ ካብቲ ዝብለኩም ዘለኹ ደቡባዊ ወገን ተበጊሳ ናብዚ መሬት እዚ ከይዳ ባሕሪ ሰጊራ ማለት እዩ። ኣብዚ መሬት እዚ ድማ ናታ ናይ ገዛእ ርእሳ ህይወት፣ ናይ ገዛእ ርእሳ ውሳኔ፣ ናይ ገዛእ ርእሳ ካልቸር ፈጢራ ነቲ ህይወት ጀሚራቶ ማለት እዩ። እዚኣ መን እያ? ሓብሸት ትበሃል ማለት እዩ። ዳሕራይ እቲ መሬት ብሽማ ተሰይሙ ድማ ሓበሻ ከዓ ተባሂላ ማለት እዩ። ድሕሪ ግዜ እቲ ቃላት ከምዚ ንፈልጦ ማለት እዩ። እንግሊሽ ከም ቅድሚ ኣይኮነን ዘሎ፣ ቅድሚ 500፣ 600 ዓመት ዝጥቀምሉ ዝነበሩ ይኹን ሎሚ ዘሎ ሓደ ኣይኮነን። ናይ ስካንዲኔቪያን ቋንቋታት እንተዳሪኻዮ ብሓፈሻ ድማ እቲ ቅድሚ 300፣ 400 እቶም ወለዶ እቲኦም ዝጥቀምሉ ዝነበሩ ቋንቋ ኣይኮነን ዘሎ። እንታይ ደኣ እሱ ከንሱ ግን ገለ ነገራት ጎዲልዎ ወይ ተወሲኽዎ። ስለዚ እቲ ሓብሸት ዝነበረት ድሕሪ ምስ ግዜ ሓበሻ ኮይና ማለት እዩ። ብሓበሻ ንፈልጣ ኣለና ኣብዚ ሕጂ ዘለናዮ ግዜ። ግን ታሪኽ ድሕሪት ትምልስ ኢልካ ምርኣይ ከዓ ወሳኒ ይኸውን ማለት እዩ፣ ንክትፈልጥ እቲ ሓቂ። ኦኬ፣ እዛ ሓብሸት ትበሃል ቀቢላ ኣብዚ መሬት እዚ ናታ ናይ ገዛእ ርእሳ ኩሉ ነገራት ብሰብ ታሪኽ ዘይብሉ ህሉው መንነት ክህልዎ ኣይከኣል እዩ ማለት እዩ። ታሪኽ ዘይብሉ እንድሕር ኮይኑ ናይ ሕጂ መንነት ክፈጥር ኣይክእልን እዩ። ስለዚ እቲ መጀመርያ ታሪኹ የምጽእ፣ ካብቲ ታሪኹ ተበጊሱ ድማ ብሰንሰለት መገዲ ከዓኒ እንዳተለሓሓመ፣ እንዳተለጋገበ፣ እንዳተቐጻጸለ ከዓ ይኸይድ ማለት እዩ። ስለዚ ህዝቢ ኤርትራ ክንብል ከለና ኣብ ኤርትራ ዝነብር ህዝቢ ማለት እዩ። ኣብቲ ታሪኽ ከዓ ክንጎስዮ ዘይንኽእል፣ ካብ ሓቂ ክንርሕቀሉ ዘይንኽእል ከዓ ካልእ ህዝቢ ኣሎ። ብታሪኻዊ መገዲ ምስዚ ህዝቢ እዚ ከዓ ዝራኸብ ማለት እዩ። ሕጂ ንኣብነት እንታይ ኢና ክንመጽእ ማለት እዩ? ኣብቲ ኣመጻጽኣ ናይ ዓረብ ወይ ድማ ኣመጻጽኣ ህዝቢ ኤርትራ ኢና ክንኣቱ ማለት እዩ። እታ ቪድዮ ከይትነውሕ መታን ብሕጽር ዝበለ ኣገባብ ክንገልጻ ክንፍትን ኢና ኢንሻኣላህ። እዚ ዝደረኸኒ ምኽንያት ነዚ ነገር እዚ ክዛረብ ማለት እዩ። ገለ ኣሕዋት ንምንታይ ቋንቋ ዓረብ? ንምንታይ ቋንቋ ዓረብ? ቋንቋ ዓረብ ሲ ኣይ ቋንቋናን እዩ። ቋንቋ ዓረብ ናይ ዓረብ እዩ። ንሕና ከዓ ዓረብ ኣይኮናን ዝብል ዘረባታት ስለ ዘሎ ማለት እዩ። እዚ ነገር እዚ እንታይ ክኸውን ይኽእል? ገለ ሰኣን ምፍላጥ ክኸውን ይኽእል። ገሊኡ ድማ ኮነ ኢልካ ዝግበር ነገር እዩ ማለት እዩ። ኮነ ኢልካ መንነትካ ክትሓክኽ እንድሕር ደሊኻ ኣለኻ፣ እዚ ንዓኻ ዝምልከት ነገር እዩ። ግን ደይ ምፍላጥ እንተ ደኣ ኮይኑ፣ ንዘን ነገራት እዚኣተን እሞ ፍለጠን፣ ድሕሪኡ ናትካ ውሳነ ይኸውን። ኣብ ናትካ ውሳነ ዝኣቱ ሰብ የለን። ጽቡቕ። ኣብዚ መሬት እዚ ብሓፈሻ ዝነብር ህዝቢ መን እዩ ኢኻ ትፈልጥ መጀመርያ? ኣብዚ መሬት እዚ ዝነብር ኣብ ኤርትራን ከባቢኣን ዘሎ ማለት እዩ። ብሓፈሻ ብመሬት ሓበሻ ተባሂሉ ዝፍለጥ ኣብዚ ዝነብር ህዝቢ መን እዩ ኢኻ ትመጽእ? መን እዩ ንኽንፈልጥ ኣብ ክልተ ክንመቕሎ ኢና። ትግረን ትግርኛን ኣምሓርኛን ካብ ግእዝ እዩ። እንተ ደኣ ኣስተውዒልና ኮይና ኩሉ ነገራት ብሩህ እዩ። ስለዚ ንነብስኻ ትዕሹ እንድሕር ደሊኻ ንዓኻ ይምልከት ማለት እዩ። ግን እቲ ሓቂ እዚ እዩ ማለት እዩ። ሕጂ እንታይ ንብል ኣለና ማለት እዩ? ትግረን ትግርኛን ግእዝ ካብ ኮኑ፣ ግእዝ ከኣ ኣግዕዝ ካብ ኮነት፣ ኣግዕዝ ከኣ ዓረብ እያ ክንብል ከለና፣ ኣብዚ ድማ ሓብሸት እትበሃል ከኣኒ ካብ ዓዲ ዓረብ ዝመጸት ሓንቲ ዓረባዊት ቀቢላ እያ ክንብል ከለና፣ ክልቲኡ እዚ ሚዛን እዚ ዓረብ እዩ ዝኸውን ዘሎ መሰረቱ ማለት እዩ። ተወሳኺ ኣብ ህዝቢ ኤርትራ ምስ ዓረብ ዳይሬክትሊ ርክብ ዘለዎ ከዓኒ ካሊእ ህዝቢ ኣሎ። እሱ ከዓ ንኣብነት ሕጂ ከም በዓል ሳሆ ኣለውኻ። ንኣብነት ኣብ ሳሆ እንታይ ኣሎ ምስለኩም? ከምኡ ከዓኒ ቅድሚ ኣብታ ናይ ሳሆ ምእታወይ ሳሆ ኣለዉ፣ ከምኡ ከዓኒ ማርዮን ማንሾን ዝበሃሉ ከዓ ኣለዉ ማለት እዩ። እዚኦም ኣቦኦም ዳይሬክትሊ ዓረባዊ እዩ። ናይዚ ሕፅር ኣቢልና ክንገልፆ ክንፍትን ኢና ማለት እዩ። እሱ ከዓ እንታይ እዩ? ሓደ ሰልማን ብን የዚድ ብን ሙዓውያ ዝበሃል፣ ሰልማን ብን የዚድ ብን ሙዓውያ ዝበሃል ካብ ቁሬሽ ትበሃል ቀቢላ፣ ካብዚ ሕጂ ከባቢ መካ ዘሎ ኣብ ስዑድያ፣ ካብኡ ንየመን ከይዱ ማለት እዩ። ሰብዚ ንየመን ከይዱ ኣብ የመን ንሓንቲ የመናዊት ተመርዕዩ ክልተ ቆልዓ ወሊዱላ። ክልተ ቆልዓ ወሊዱ። እቲ ሓደ ናስር ይበሃል፣ እቲ ሓደ ከዓ መንሱር ማለት እዩ። ሕጂ ኣብታ ናይ ናስር ክንዛረብ ኢና፣ ምክንያቱ ዳይሬክትሊ ኣብ ኤርትራ ስለ ዘለዉ ናቱ ዘርኢ። ናስር ንክልተ ቆልዓ ወልድ። ናስር ፅቡቅ ጌርኩም ሓዝዎ። ናስር ክልተ ቆልዓ ወልድ። እቲ ሓደ ኣሕመድ ክኸውን ከሎ እቲ ሓደ ከዓ መሓመድ እዩ ሽሙ። ኣሕመድን መሓመድን ይበሃሉ ማለት እዩ። ኣሕመድ ዝበሃል ዘሎ ሕጂ ብሳጓ ናይ ጦሮ ናይ ሓዞ። ኣሕመድ ንመን ይወልድ ኣሎ? እዞም ሓዞ ኮይኖም ዘለዉ ማለት እዩ። መሓመድ ድማ ንጦሮዓ ማለት እዩ። ሕጂ ሓዞን ጦሮዓን ደቂ ናስር እዮም። ቀንዲ ኣሽማቶም ከዓ ኣሕመድን መሓመድን እዮም። ተማም። ናስር ከዓ ወዲ መን ንብል ኣለና? ወዲ ሰልማን ብን የዚድ ብን ሙዓውያ ካብ ኣልቁረሽት እትበሃል ቀቢላ ወይ ድማ ህዝቢ ኣብ ከባቢ መካ ዝነብር ዝነበረ ህዝቢ ይመፅእ ማለት እዩ። ውሳኔታታ ኹን፣ ህይወታ ኹን፣ ካልቸራ ኹን፣ ኩሉ ነገራት ንግስነታ ኹን፣ ናይ ገዛእ ርእሳ ህይወት ምስ መርሐት፣ ስዒባ ድማ ሓንቲ ኣግዕዝ እትበሃል፣ ሕጂ ግእዝ ትበሃል ዘላ፣ ስዒባታ ማለት እዩ። እዛ ቀቢላ እዚኣ ድማ ካብዚ ዝብለኩም ዘለኹ ቦታ፣ ካብዚ ደቡባዊ ወገን ናይ ዓዲ ኣዕራብ፣ ሕጂ ብሚድል ኢስት ዝፍለጥ ዘሎ ወይ ድማ ማእኸላይ ምብራቕ፣ ካብኡ እያ ከዓኒ ኣርኪባታ ማለት እዩ። ሕጂ እንታይ ኮይነን? ሓብሸት በዚ ከዓኒ እንታይ? ኣግዕዝ ማለት እዩ። ወይ ድማ ግእዝ ሕጂ ትበሃል ዘላ። ኣግዕዝ ትበሃል ብዓረብ፣ ግእዝ ከዓ ኣላ ማለት እዩ። እቲኣ ከዓ ሓብሸት ነይራ፣ ሓበሻ ከዓ ኮይና ኣላ ማለት እዩ። እዘን ክልተ ቀቢላታት እዚኣተን ኣብዚ መሬት እዚ ክነብራ ጀሚረን ማለት እዩ። ማዕረ ማዕረ ነናተን ህይወት ኣለወን። ደራኽበን ምኽንያት ኣሎ። ናይቲ መበቆላዊ ዝኾነ ናይ ዓረብ ኣሎ። ምስኡ ከዓ ንደቂ ሓደ መሬት እዮም። ብዙሕ ነገራት ብሓንሳብ ነታ መሬት እቲኣ ክነብርዋን ከማዕብልዋን ከዓ ክኢሎም ማለት እዩ። ጽቡቕ። ሕጂ እታ ተገድሰና ነጥቢ ክንወስድ ኢና፣ መታን ከይንነውሕ። እታ ተገድሰና ነጥቢ ኣበይ ኣላ? እታ ኣግዕዝ ትብል እያ ማለት እዩ። ምኽንያቱ ኣብ ህዝቢ ኤርትራ ዓቢ ተራ ስለ ዘለዋ ማለት እዩ። እታ ኣግዕዝ ትብል። ኣግዕዝ ግእዝ እዩ። ግእዝ እዩ። ግእዝ ከዓ ሰለስተ ብሄራት ዝበሃል ዘሎ ሕጂ ወይ ድማ ቋንቋታት ካብ ግእዝ ወፂኡ። እታ ቀዳመይቲ ትግረ ክትከውን ከላ ቋንቋ ትግራይት፣ እታ ካልኣይቲ ድማ ትግርኛ ክትከውን ከላ፣ እታ ሳልሰይቲ ከዓኒ ዘይፈላለ ነገር ስለ ዝኾነ ዝበልኩኹም ዓንተ ወይ ናይ ግድን ክትጠቕሶ ኣለካ። ምኽንያቱ ካብዚ ግእዝ ስለ ዝወፀት ማለት እዩ። እሳ ከዓ ኣምሓርኛ እያ ማለት እዩ። ስለዚ ግእዝ ክንብል ከለና ሰለስተ ቋንቋታት ንጥርንፍ ኣለና ማለት እዩ። ሰለስተ ቋንቋታት ንጥርንፍ ኣለና ኣብዚ ሕጂ ዘሎ ዘመን ማለት እዩ። እንታይ? ትግረን ትግርኛን ኣምሓርኛን። ታሪኽ ዘይብሉ ህሉው መንነት ክህልዎ ኣይከኣል እዩ ማለት እዩ። ታሪኽ ዘይብሉ እንድሕር ኮይኑ ናይ ሕጂ መንነት ክፈጥር ኣይክእልን እዩ። ስለዚ እቲ መጀመርያ ታሪኹ የምጽእ፣ ካብቲ ታሪኹ ተበጊሱ ድማ ብሰንሰለት መገዲ ከዓኒ እንዳተለሓሓመ፣ እንዳተለጋገበ፣ እንዳተቐጻጸለ ከዓ ይኸይድ ማለት እዩ። ስለዚ ህዝቢ ኤርትራ ክንብል ከለና ኣብ ኤርትራ ዝነብር ህዝቢ ማለት እዩ። ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ በዓል መን እዮም ዝጠለሙ? በዓል መን እዮም ዝሃደሙ? الحمد لله نحمده ونستعينه ونستغفره ونستهديه ونتوب إليه. الشعب الإريتري باللغة العربية. ዝኸበርኩምን ዝኸበርክንን ኩላትኩም ኤርትራውያን፣ ነዛ ሒዝናያ መፂና ዘለና ኣርእስቲ ሎሚ ብግቡእ ክትከታተልዋን ክትሰምዕዋን ተስፋ እገብር። إن شاء الله، بعد أعوذ بالله من الشيطان الرجيم. እንታይ እየ ክብል ደልየ ዘለኹ? እቲ ኣርእስትና እንታይ እዩ? ህዝቢ ኤርትራን ዓረባውነትን ዝብል ማለት እዩ። ህዝቢ ኤርትራን ዓረባውነትን ክንብል ከለና ሕጂ ንኣብነት እንታይ ማለት እዩ? ህዝቢ ኤርትራ ونتوب إليه ونعوذ بالله من شرور أنفسنا ومن سيئات أعمالنا. إنه من يهده الله فلا مضل له ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، أيها الإخوة الأفاضل، ها أنا كما وعدتكم في الحلقة الماضية عدت لكي أتحدث في لماذا اللغة العربية باللغة التجرينية إن شاء الله. وسنبدأ لكي لا نطيل بإذن الله. سنرى ما هي العلاقة ما بين الشعب الإريتري أو معظم ምስ ዓረብ ዘለዎ ርክብ፣ ተለቂሕኻ ዘይናትካ ዘይነበረካ ድዩ ወላስ ናይ ብሓቂ መሰረት ኣለዎ፣ ሓቅነት ኣለዎ? እዚ ኢና ክንርኢ ማለት እዩ። ቀዳማይ ነገር፣ ህዝቢ ኤርትራ ዓረባውነትን ክርኢ ከለና፣ ንእሽተይ ድሕሪት ክምለስ ኢና ማለት እዩ። ንእሽተይ ድሕሪት ዝመልሰና ከዓ እንታይ እዩ? ሓደ ወዲ ሰብ፣